ምዕራፍ 23። ከምቲ ቅድም ኢለ ዝመደብክዎ፣ ኣብ ቅድሚ እቲ ናይ ሕጊ በዓል ሞያ ኣብ ኣርባዕቴና ብማዕረ ተኻፈልናዮ። መዓልቲ ልደት ተቓሪቡ፣ ንኹለን እተን ተማሃሮ ጽቡቕ ልደት ክኾነለን ተመንየ፣ ነቲ ቤት ትምህርቲ ንሓደ ሰሙን ዓጸኽዎ። ንብረት ኣብ ምጥርናፍ ምዕጻውን ዲያቆን ጀምስ ጽቡቕ ስለ ዝሓገዘኒ ኣይተጸገምኩን። ትምህርቲ ቀዳማይ ሰሚስተር ብጽቡቕ ዛዚምና ንገዛ ብሓባር ተበገስና። ክንከይድ ብግስ ምስ በልና፣ ስምዒ ጀይን፣ ኣብዘን ዝጸናሕናለን ውሑዳት ኣዋርሕ፣ እዘን ተማሃሮ ክሳዕ ክንደይ ማዕቢለንን ተቐይረንን ርኢኺ ዶ? ዕድሜኺ ምሉእ መምህር ኮንኪ እንተትሰርሒ፣ ክሳዕ ክንደይ ከተበርክቲ ከም እትኽእሊ ርዱእ ነገር እዩ። ናይ ብሓቂ ብዘይ ምግናን ንፍዕቲ መምህር ኢኺ። ብማለት ዕላል ጀመረለይ። የቐንየለይ፣ ጽቡቕ ኣለኻ። ኣነ እውን ምሉእ ህይወተይ ካብዚ ሞያ ክርሕቕ ኣይደልን እየ። ብቐጥታ ዋላ ምምህርና ኣይሳተፍ፣ ነዚ ዘለኒ ገንዘብ ገለ ኣብ ህይወተይ ዝጠቕመኒ ኣውዒለ፣ ነቲ ዝተረፈ ኣብ ምምሃርን ምስትምሃርን ንዘሎ ሓደ ሓደ ጉድለታት ኣብ ምፍዋስ ከውዕሎ እየ። ስራሕ ምምህርና ኣዝዩ ዝፍተወኒ ሞያ ስለ ዝኾነ፣ ካብ ከባቢ ኣብያተ ትምህርቲ ክርሕቕ ኣይደልን እየ። ሕጂ ግና በዓል ልደት ምስ በዓል ማርያን ዲያናን ሓፍተይ ከመይ ኣቢልና ከም እነሕልፎ ንዘራረብ በልክዎ። ጽቡቕ፣ እሞ ከመይ ክንገብር ኢኺ ሓሲብኪ ዘለኺ? በለኒ። ቁሩብ መዓልታት ሃና ክትሕግዘኒ ክትህበኒ ኢኻ። ኩሉ መንበሪ ገዛና ከነጽርዮን ንበዓል ልደት ድሉው ክንገብሮን ኢና። ማርያን ዲያናን ምስ መጻ ድማ ኩሉ ተዳልዩ ክጸንሐን እዩ። ካብ ርሑቕ ስለ ዝመጻ ኣብ ገልጠምጠም ክኣትዋ ኣይደለኹን። ኣዝዩ ሕጉስ በዓል ልደት ድማ ከነሕልፍ ኢና። ሕጂ ግና ከይደንጎኻ ቀልጢፍካ ንሃና ስደደለይ በልክዎ። ሕራይ ክሰደልኪ እየ። ኣነ ግን ኣብ ልዕሊ ልቦናኺ ሓንቲ ክብለኪ ዝደሊ፣ ግዜኺ ኣብዚ ናይ ገዛ ሃለኽለኽ እንተዘየጥፋእኪ ይሓይሽ በሃላይ እየ። ነዚ ዘለኪ ክእለት መሊስኪ ካልእ ልዕል ዝበለ ትምህርቲ እንተትውስኽሉ ይምረጽ። ንሎሚ ደሓን መደብኪ ኣይዕንቅፈክን እየ። ድሕሪ ሕጂ ግና ኣብ ዝበልኩኺ ኣተኲርኪ እንተሰራሕኪ ይሓይሽ። ብፍላይ ድማ ኣብ ኣገልግሎት ክርስትና እንተድሃብኪ ኣዝዩ ዝበለጸን ኣብ መሬት ቅሳነት ትረኽብሉ፣ ብዓቢኡ ድማ መንግስቲ ኣምላኽ ትወርስሉ እዩ። እዚ ዝበልካኒ ኩሉ ጽቡቕ እዩ፣ ብፍላይ እዚ ዳሕረዋይ ዝበልካኒ ኣገልግሎት ክርስትና ጸቒጠ ክሰርሓሉ እየ። ብዛዕባ እቲ ኣካዳሚያዊ ትምህርቲ ናይ ምውሳኽ መደብ ዝምልከት ግና ሕጂ ንግዜኡ እዚ ወሲነ ኣለኹ ኢለ ክነግረካ ኣይክእልን እየ። ከምቲ ቀዲመ ዝበልኩኻ ግና ካብ ከባቢ ኣብያተ ትምህርቲ ክርሕቕ ኣይደልን እየ በልክዎ። ከምዚ ኢልና ተዘራሪብና ምስ ወዳእና፣ ንሃና ክትሕግዘኒ ምሳይ ንገዛ ክትከይድ ስለ ዝሓበራ ብሓባር ከድና። ኣነን ሃናን ምናልባት ኣብ ምሉእ ዕድሜና ሰሪሕናዮ ዘይንፈልጥ ብዝሒ ሰዓታት ሰሪሕና ንኹሉ ድሉው ገበርናዮ። ዲያናን ማርያን ስርሐን ወዲኤን ንዕረፍቲ መጺኤን ንገዛ እትው ምስ በላ፣ በቲ ኣዝዩ ነዊሕ ጉዕዞ ዝተጓዕዝኦ ነብሰን ኩሉ ብቑሪ ከርዲዱ ደኺመን ስለ ዝነበራ፣ ነቲ ጌርናዮ ዝጸናሕና ኣየስተብሃላሉን። ቁሩብ ጽንሕ ኢለን ጽቡቕ ኣዕሪፈን ኣካላተን ክመውቕ ምስ ጀመረ ግና፣ ንኹሉ ተጸራርዩ ዝነበረ ክፍልታትን ጨና ናይ ዶልችን ዝተጠብሰ ስጋን ኣስተማቒረን ብምድናቕ፣ ክሳብ ክንደይ ከም ዝደኸምናን ተገንዚበን ኣዝየን ኣድነቓና። ሰለስቴና ደቂ ኣንስትዮ ሰሙን ከም ሓንቲ መዓልቲ ከይተፈለጠና ደስ ዝብል ቅነ ልደት ኣሕለፍና። ኣብቲ ፊት ገዛና ዘሎ ሰፊሕ ጎልጎል እናኸድና ነቲ ዝነበረ ጽቡቕ ኩነታት ኣየር ኣስተማቐርናዮ። በቲ ዝረኸብናዮ ዘይተሓስበ ሃብትን ፈጢሩልና ዘሎ ናጽነትን ኣዚና ተሓጎስና። ሓቂ ሓይሽ ዲያናን ማርያን ከምዚ ኢለን ተሓጒሰን ርእየን ኣይፈልጥን። ኣብቲ እንገብሮ ዝነበርና ዕላልን ወኻዕካዕን ምስቲ ዕድሚኦም እዩ ዝኸውን ብዙሕ ዘይሕወሰና ዝነበሩ ዲያቆን ጀምስን ሃናን ጥራይ እዮም። ንሱ ልክዕ ከምታ ቀደሙ ንዝሓመሙ ኣብ ምብጻሕን ምጽንናዕን እዩ ዘሕልፎ ነይሩ። ወይዘሮ ሃና እቲ መጀመርታ መዓልቲ ብቑሪ ከርዲደ ብጥሜት ተዳኺመ እናረኣየትኒ ብሕማቕ ዝተቐበለትኒ ግዲ የሰክፋ ኮይኑ ብዙሕ ደፊራ ኣይትቐርበንን እያ። ኣነ እኳ ከይስምዓ ብማለት ብጽቡቕ እንተቐረብኳ፣ ንሳ ግና ግብራ ግዲ ኣሰኪፍዋ፣ ኣቀራርባኣ ከምቲ ዝድለ ኣይነበረን። ኣነ ወላ ሓንቲ ሕማቕ ገጽ ኣይረኣኽዋን። እምበሺ ናይ ልደትን ሓድሽ ዓመትን ኢለ ጽቡቕ ክዳን ገዚኤ ከም ህያብ ኣበርኪተላ። ሓደ መዓልቲ ዲያቆን ጀምስ ዝተረኽበሉ ኩላትና ተኣኪብና ነዕልል ነበርና። ኣብ መንጎ ዕላል ዲያና፣ "ክሳብ ሕጂ ኣብቲ ሚስዮናዊ ናይ ምዃን መደብካ ዲኻ ዘለኻ?" ብማለት ሓተተቶ። "እወ፣ ወላ ሓንቲ ዝተቐየረ ወይ ድማ ዝቕየር ነገር የለን። ኣብዚ ቀረባ ግዜ ነዚ ከባቢ ገዲፈ ኣርሒቐ ክገይሽ እየ" ሓጺሩ መለሰላ። ንሱ ምስ ወድአ ማርያ ትቕብል ኣቢላ፣ "ብዛዕባ ወይዘሪት ኦሊቨርከ እንታይ ትሓስብ? ንሳ እኮ ክሳብ ሕጂ ኣይቀበጸትካን ዘላ" በለቶ። ንሱ ግና ኣብ መትከሉ ብምጽናዕ፣ "ወይዘሪት ኦሊቨር ብናይ ኣቦኣ ትእዛዝን ድሌትን መሰረት ንሓደ ግራምቢ ዝተባህለ ሰብኣይ ተሓጽያ። ዲያቆን ጀምስ ዘይከም ቅድሚ ሕጂ ብዛዕባ ጓል ኣንስተይቲ ክዛረብ እንከሎ ይርበሽ ኣይነበረን። ኣዝዩ ርግእ ኢሉ ብርእሰ ተኣማንነት እዩ ድማ ዝዛረብ ነይሩ። እቲ መጀመርታ ዝመጻእኩሉ ብዛዕባኣ እንተ ደኣ ተላዒሉ ናብ ዝኣትዎ እዩ ዝጠፍኦ ነይሩ። በዓል ልደት ሓሊፉ እቲ ዝነበረ ሃዋሁ እናሃሰሰ ስለ ዝመጸ እቲ ልሙድ ናብራናን መጽናዕትናን ጀመርና። ዲያቆን እውን ብዙሕ ግዜኡ ምሳና የሕልፎ ነበረ። ኩነታትና ግዲ ገሪምዎ ተገዲሱ ይዕዘበናን የስተብህለልናን። ሓደ መዓልቲ ዲያናን ማርያን ንደገ ወጺኤን ኣነን ንሱን ምስ ተረፍና ነቲ ዘጽንዖ ዝነበርኩ ቋንቋ ጀርመን ርእይ ኣቢሉ፣ ካብ ቋንቋ ጀርመን ተጽንዒ ኣነ ቋንቋ ሂንዱ ክምህረኪ። ኣብቲ ኣነ ዝሓስቦ ዘለኹ ዓዲ ህንዲ ምሳይ ብምኻድ ድማ ኣብ ስብከት ክርስትና ብዙሕ ምሓገዝክን ኔርኪ። ካብ ማርያን ዲያናን ድማ ንስኺ ኣዚኺ ትሕሺ ብምባል ብዙሕ ስለ ዝተዛረበኒ ነቲ ኣበሃህልኡ ስለ ዝተቐበልክዎ ነቲ ዘጽንዖ ዝነበርኩ ቋንቋ ጀርመን ገዲፈ ምስኡ ሂንዱ ከጽንዕ ጀመርኩ። ብደገ ጸኒሐን ዝኣተዋ ማርያን ዲያናን ገሪምወን ትኩር ኣቢለን ጠመታኒ። ንሳተን ንዲያቆን ካብቲ መደቡ ከታርፍኦ ይደልያ ስለ ዝነበራ ኣነ ምስኡ ሂንዱ ከጽንዕ ምስ ረኸባኒ ቂር ከም ዝበለን ካብ ገጸን ኣስተብሃልኩ። ኣነ ግና ንዘይተማህረ ምምሃር ንዘይፈልጥ ምንቃሕ ዓስቢ ኣለዎ ካብ ዝብል ርድኢት እንተኸድኩ ጽቡቕ እዩ ዝብል ኣረኣእያ እዩ ዘለኒ። ናብ ብርሃን ዘይኣተዎ ብምኻድ ካብ ምግልጋል ዝበልጽ ነገር የለን ዝብል ርድኢት እዩ ዘለኒ። ካብ ሽዑ መዓልቲ ጀሚርና ኣነ ንሱን ብዙሕ ግዜ ኣይንፈላለን ኔርና። ንዕኡ ንምሕጓስ ከኣ ኣበርቲዐ ከጽንዕ ጀመርኩ። ይኹን እምበር እቲ ንሱ ኣነ ኣበርቲዐ ከጽንዕ ካብ ዝነበሮ ድሌት ተበጊሱ ዝገብረለይ ዝነበረ ጸቕጢ ነቲ ድሮ ጀሚረዮ ዝጸናሕኩ ናጽነት ዘለዎ ህይወት ክስእኖ ጀመርኩ። ምስቲ ቋንቋ ሂንዱ ትምህርቲ ክርስትና እውን ይምህረኒ ስለ ዝነበረ ፈኾስኮስ ከይበልኩ ዕትብ ክብል ይደልየኒ ስለ ዝነበረ ዘየድሊ ዕላልን ጸወታን ሓረመኒ። ካብቲ ምስ በዓል ዲያና ጀሚርናዮ ዝነበርና ዕላላት ክቑጠብ ስለ ዝገበረኒ ሓዲሱኒ ቁሩብ ቀጨውጨው በለኒ። ሓደ ምሸት ክድቅስ ኢሉ ናብ መደቀሲኡ ክብገስ እንከሎ ንኽልቲኤን ኣሕዋቱ ብሩኽ ለይቲ ኢሉ ኣብ ምዕጉርተን ስዕም ከብለን ከሎ ንዓይ ግና ብኢዱ ሰላም ኢሉኒ ስለ ዝኸደ ነዚ ዘስተብሃለት ዲያና እንታይ ደኣ ንጄን ዘይሰዓምካያ? ንዓ ከም ሓንቲ ኣባል ስድራ ኣይትጥምታን ዲኻ? ንሳ እኮ ጓል ኣኮና ጥራይ ዘይኮነት ሓብትና እያ በለቶ። ንዓይ እውን ገሪሙኒ እዩ ነይሩ። ድሓር ግና ምልስ ኢሉ ኣብ ግንባረይ ስዕም ኣበለኒ። ካብ ሽዑ መዓልቲ ንድሓር ልክዕ ከምአን ኩሉ ግዜ ክኸይድ እንከሎ ስዕም ኣቢሉኒ ክኸይድ ጀሚሩ። እቲ ካብ ኩሉ ዝገረመኒ ቦታ ቀይረ ግዜ እውን በሊዐ እናሃለኹ ሮችስተር ክርስዖ ስለ ዘይከኣልኩ ካብዚ ዓይነይ ምኽዋል ኣበየኒ። መልክዑን እቲ ኩሉ ንዓይ ክረክብ ኢሉ ዝገበሮ ላዕልን ታሕትን ይረኣየኒ ነበረ። ስሙ ይኹን መልክዑ ከምዛ ኣብ ሓንጎለይ ዝተወቕረ ሓደ ሓደ ግዜ ተጋግየ ንዲያቆን ጀምስ ሮችስተር ኢለ ይጽውዖ ነበርኩ። ብዛዕባ ህላውነቱ ንምርግጋጽ ክልተ ግዜ ናብ ወይዘሮ ፋየርፋክስ ብሰብ ገይረ ደብዳቤ ልኢኸ። ይኹን እምበር ወላ ሓንቲ ምላሽ ኣይረኸብኩን። ድሓር ግና ብዙሕ ተስፋ ስለ ዘይረኸብኩሉ ኣብ ልዕሊኡ ዝነበረኒ ተገዳስነት በብቑሩብ ክሃስስ ጀመረ። ዲያቆን ጀምስ ኣድህቦይ ኣብቲ ቅድስና ምእንቲ ክገብርን ኩሉ ኣቓልቦይ ምእንቲ ምስኡ ክኸውንን ብዙሕ መጽናዕቲ የብዝሓለይ ነበረ። ንሮችስተር ክርስዖ ዝደረኸኒ ቀንዲ ድማ እቲ ጻቕ ዝበለ መጽናዕቲ ቋንቋ ህንድን ትምህርቲ ክርስትናን እዩ። ሓደ መዓልቲ ኣነን ዲያቆንን ኣብቲ ከባቢና ዘሎ ጎልጎል እናተናፈስና እንከለና ኣብዚ ቀረባ ግዜ ናብ ህንዲ ክብገስ ምዃኑን ንሱ ምስ ኣጣጥሐ ድማ ኣነ ከርክቦ መልእኽቲ ክሰደለይ ምዃኑን ነገረኒ። ከምዚ ኢሉ ዘረብኡ ምስ ወድአ ኣነ ድማ ጽቡቕ ሕራይ ንኣገልግሎት እግዚኣብሔር ኣምላኽ ትኸይድ ስለ ዘለኻ ኣምላኽ ባዕሉ ክሕልወካ እዩ። እንተ ናተይ ናብኡ ምምጻእ ግና ሕጂ ወዲኤ ኣይነግረካን እየ። እንታይ ከም ዝወሰንኩ ብደብዳቤ ምስ ተራኸብና ክነግረካ እየ በልክዎ። ነቲ ኣበሃህላይ ስለ ዘይተቐበሎ። ኣነ ዝገርመኒ ሰባት ንምንታይ እዮም ነቲ ዝኣምኑሉ እምነት ንኸገልግሉ ብዙሕ ቅሩባት ዘይኮኑ? ንስኺ እውን ነዚ ቅዱስ ስራሕ እዚ ትስዕብዮ ኣይመስለንን ዘሎ። ክትፈልጢ ዘለኪ እግዚኣብሔር ነቶም ዝኣምንዎን ዘገልግልዎን ሰባት ዝኸውን ገነት ኣዳልዩሎም እዩ። ንስኺ እውን ህይወትኪ ነዚ ቅዱስ ሓሳባት ተቐቢልኪ እንተረዓምክዮን መንግስተ ሰማያት ተወረስክን ዝበለጸ እዩ ብማለት መልሲ ክጽበ ጥምት ኣበለኒ። ገለ ክብሎ ስለ ዝነበረኒ፣ ኣነ ነዚ ትብሎ ዘለኻ ስለ ዘይኣምነሉ ኣይኮንኩን። እንታይ ደኣ ካብዚ ዓዲ ኣርሒቐ ክኸይድ ስለ ዘይደለኹ እየ። ከም እትፈልጦ ኣነ ብዘይ ሓውን ሓብትን ከምኡ ድማ ኣለኹልኪ ዝብለኒ ሰብ ስኢነ ስቅያት ዝመልኦ ህይወት እየ ዘሕልፍ ነይረ። ሕጂ ድሕሪ ክንደይ ከልበትበት ኣሕዋት ረኺበ ኣለኹ። ስለዚ ካብ በዓል ዲያናን ማርያን ኣሓተይ ኣርሒቐ ዳግማይ ክጠፍእ ከቢድ ኮይኑ ይስምዓኒ ዘሎ። እንተተኻኢሉ ብሓንሳብ፣ እንተዘይተኻኢሉ ድማ ክንተሓታተት ምእንቲ ካብዛ ሃገር ከይወጻእኹ ኣብ ጥቐአን ክነብር እየ ዝደሊ። ደሓር ከኣ ከምቲ ንስኻ ትሓስበኒ ኣነ ንኣገልግሎት ክርስትና ንፍዕቲ ኣይኮንኩን። እኳ ደኣ ድኽምቲ እየ። ስለዚ ነዚ ትብለኒ ዘለኻ ስራሕ ዝኸውን ኩሉ መዳያዊ ሓይልን ብቕዓትን የብለይን በልክዎ። ኣበሃህላይ ስለ ዘይተቐበሎ፣ ክርስትና ከምዚ ትሓስብዮ ዘለኺ ከቢድ ነገር ኣይኮነን። በንጻሩ ኣዝዩ ባህ ዘብልን ሰላም ዝፈጥርን እዩ። እቲ ትህብዮ ኣገልግሎት እውን እንተኾነ ቀሊል እዩ። ምኽንያቱ ንስኺ ኣብ ስራሕኪ ኣዚኺ ንፍዕትን ጽፍፍትን ኢኺ። ስለዚ ኣብቲ ክንከዶ ዝብለኪ ዘለኹ ሃገር ንደቂ ኣንስትዮ ተምሃሮን ሰብ ሓዳርን ኣብ ዝወሃብ ትምህርቲ ብዙሕ ኣበርክቶ ክህልወኪ እዩ ብምባል ከእምነኒ ብዙሕ ፈተነ። ምግዳፍ ስለ ዝኣበየኒ፣ ዲያቆን፣ ስማዕ፣ ኣነ ከምቲ ኣቐዲመ ዝበልኩኻ ናብ ርሑቕ ሃገር ክኸይድ እየ ዘይደለኹ እምበር፣ ነቲ ቅድስና ዝመልኦ ኣገልግሎት ኣይጸላእክዎን በልክዎ፣ ከም ሓውሲ ትር ኢለ። ብልበይ ድማ፣ ቀደም ኣብ ጌትስሄድን ትሮምፊልድን ከለኹ ዘሕለፍክዎ ጸቕጢ ከይኣኽለኒ፣ ሕጂ ድማ ናብ ካልእ? ድሕሪ ሕጂ ዝደለኽዎን ዝመረጽክዎን መገዲ ክመርሕ ዝኽእል ናጻ ሰብ እየ ኢለ ክሓስብ ዝን በልኩ። ሕሰብሉ ኢሉ ገዲፍኒ ከደ። ኣነ ዓቢ ሓወይ ኢለ ክሳዕ ሕጂ ወላ ሓንቲ ናይ ምድፋር ግብረ መልሲ ኣይሃብክዎን። ደጊመ ምላሽ ከይሃብኩ ስቕ ስለ ዝበልኩ፣ ዘይተቐበልክዮ እንተ ደኣ ኔርኪ፣ ንምንታይ ቋንቋ ህንዲ ክምህረኪ እንከለኹ ስቕ ኢልኪ ትመሃሪ ኔርኪ? ግዜኪ ንምንታይ ተጥፍእለይ? በለኒ። ደጊመ ስቕ ምስ በልኩ እናንጸርጸረ ገዲፉኒ ከደ። ካብኡ ንደሓር ጸሊኡኒ ግዲ ኮይኑ ኣቀራርብኡ ከምቲ ናይ ቅድሚ ሕጂ ኣይነበረን። ኣቀራርብኡ ስለ ዝኸበደኒ ድማ ናይ ብሓቂ ሕማም ርእሲ ኮነኒ። ክርእዮ ከለኹ ጽልኣት ኣሕደርኩ። ሕራይ ኢለ ምስኡ ምስ ዝኸይድ ህይወተይ ከምኡ ክኸውን እዩ ኢለ ብሓሳብ ክስእሎ ጀመርኩ። ይኹን እምበር ሕጂ እውን ክወሓጠለይ ኣይከኣለን። ሓደ መዓልቲ ኣብቲ ኩሉ ግዜ ነጽንዓሉ ክፍሊ በይነይ እናጽናዕኩ እንከለኹ ብደገ ጸኒሑ ኣተወ። ናባይ ቅርብ ኢሉ ኢዱ ኣብ መንኮበይ ብምንባር ቀስ ኢሉ፣ ጄን፣ እንታይ ሓሲብኪ? ኣነ ዘይኮንኩ እግዚኣብሔር እዩ ከነገልግሎ ዝጽውዓና ዘሎ። ዓስብና ድማ ክንረክብ ኢና። መንግስተ ሰማያት ክንወርስ ኢና በለኒ። ኣነ በቲ ዘለዎ ቅርቡነትን ተወፋይነትን ኣዝየ ዘድንቖን ዘኽብሮን። ይኹን እምበር በዚ ዝብለኒ ዘሎ ናይ ምኻድ መደብ ፍጹም ክሰማማዕ ኣይከኣልኩን። ምኽንያቱ ኣነ ካብ ሃገር ከይወጻእኹ ተመርዕየ ሓዳረይ ክገብር እምበር ናብ ዘይፈልጦ ሃገር ህንዲ ክኸይድ ኣይደልን። ዲያቆን ጀምስ ኣብ ልዕለይ ደሓን ዝኾነ ኣረኣእያ ስለ ዘሕደረ በቲ ዘንቆሎ ሓሳባት ተስፋ ኣይቆረጸን። ሓደ መዓልቲ እውን ደጊሙ ስለ ዝሓተተኒ፣ እዚ ትብለኒ ዘለኻ ናይ ብሓቂ ጻውዒት እግዚኣብሔር እንተ ደኣ ኮይኑ፣ ሕራይ ተቐቢለካ ኣለኹ በልክዎ። ከምዚ ምስ በልክዎ ምሒር ስለ ዝተሓጎሰ፣ ተመስገን ኣምላኽ፣ ጸሎተይ ሰሚሩለይ ኢሉ ሕቑፍ ኣበለኒ። ኣነ እውን ክሕጎስ ምስ ረኣኽዎ፣ ከምዚ ጾር ዘራገፍኩ ፍኹስ በለኒ። ክሳብ ክንደይ ጸቕጢ ገይሩለይ ነይሩ ኣዝዩ ገረመኒ። ካብኡ ክልቴና በብናትና ክንሓስብ ዝን ስለ ዝበልና፣ እቲ ገዛ ኣዝዩ ጸጥታ ሰፈኖ። ማዕጾ ተኳሕኲሑ መን ኢለ ትንስእ ምስ በልኩ፣ ሓደ ካብ ርሑቕ ከም ዝመጸ በቲ ኣብ ገጹ ዝንበብ ዝነበረ ድኻም ዝፍለጥ ጋሻ ሰላምታ ድሕሪ ምሃብ፣ ወይዘሪት ጄን ትበሃል ዶ ኣላትኩም? በለ። ዘይፈልጦ ስለ ዝነበርኩ ድንግርግር በለኒ። እወ ኣላትና፣ ኣነ ባዕለይ ጄን ኤይር እየ በልክዎ። ምሉእ ስመይ ስለ ዝገለጽኩሉ፣ ጽቡቕ፣ ኣነ እውን ዝደለኽዋ ሰብ ምሉእ ስማ ከምኡ እዩ ኢሉ ካብ ጅብኡ ኣውጺኡ ሓንቲ ደብዳቤ ሃበኒ። እቲ ደብዳቤ ካብ ሮችስተር ስለ ዝነበረ ኣዝየ ተሓጎስኩ። ልበይ ብምሒር ደስታ ነጢራ ክትወጽእ ክሳዕ እትደልያ ትሃርም ነይራ። ነቲ ኩነታተይ ዝተዓዘበ ጋሻ ብጣዕሚ ተገሪሙ ምሳይ ክሕጎስ እንከሎ፣ ዲያቆን ግን እቲ ንሓጺር ግዜ ኣብ ገጹ ዓሲሉ ዝነበረ ፍሽኽታ ሃዲሙ ኣብ ሓሳባት ኣትዩ ነበረ። ካብቲ ዝነበሮ ተንሲኡ ናባይ ብምምጻእ፣ እንታይ ኢኺ ረኺብኪ ክንድዚ ትሕጎሲ ዘለኺ? በለኒ። ኣነ ግና ስምዒተይ ጥርዚ በጺሑ ስለ ዝነበረ፣ ዲያቆን፣ እቲ ሕራይ ኢለካ ዝነበርኩ ንግዜኡ ደው ኣቢለዮ ኣለኹ። ኣብዚ ቀረባ ግዜ ናብ ሮችስተር ከይደ ዳዩ ክገብር እየ። ውሳነይ ድማ ኣድራሻ ናይቲ ትኸዶ ዘለኻ ሃገር ምስ ረኸብኩ ከፍልጠካ እየ በልክዎ። ነቲ ኣበሃህላይ ስለ ዘይተቐበሎ ዳግማይ ንኸእምነኒ ዘረባ ጅምር ምስ ኣበለ ሓሪቐ፣ በቃ ነጊረካ ኣለኹ፣ ሕጂ ካብዚ ሓሲበዮ ዘለኹ መገሻ ኣይትዓንቅፈኒ። እንተ ደኣ ጥዒሙኒ ጽባሕ ንግሆ ናብ ትሮምፊልድ ክገይሽ እየ ኢለ ንብረተይ ከዳሉ ጀመርኩ።